ራይ፣ ምናልባት ሻምፒዮን ኤርትራ ካብቶም ናይ ዞባ ማእከል ውድድራት ፍልይ ዘብሎ፣ ምናልባት ኣብ ናይ ዞባ ማእከል ኣብቲ ሰንበት ሰንበት ኣብ ዝካየድ ውድድር መብዛሕትኡ ግዜ መውደቕቲ ተቐዳደምቲ ንርእየሉ ጸወታ እዩ። ኣብ ሻምፒዮን ኤርትራ ግን ካብቲ ፍልይ ዘብሎ እዚ ዝበሃል መውደቕቲ ዳርጋ ዘይንርእየሉ ዓይነት ውድድር ኮይኑ ይስምዓኒ። ኣብ ዝሓለፉ ዓመታት ብሽክለታ ምብልሻው ደኣ እምበር ናይ ወዲቑ ካብ ጸወታ ዝተኣልየ ተቐዳዳማይ ኣይሰማዕናን። ተጋጊኻ ክትእርመኒ ትኽእል ኢኻ። ምናልባት ካብቲ ዘለዎ ክቱር ጸቕጢ ናይቲ ውድድር ዶ ይኸውን? ምናልባት ተቐዳደምቲ ብጥንቃቐ ስለ ዝኸዱ። ዝበዝሐ ግዜ መውደቕቲ ዘጋጥም ኣብ ናይ ብሽክለታ ሓደ ኣብቲ ብዝሒ ሃልዩኻ እቲ ዘሎ ቅርፂ መሬት ከዓ ወሳንነት ኣለዎ። እዚ ዝኸድዎ ዘሎ ቁርብ ግፍሒ ስለ ዘለዎ እንደገና ካብቲ መጀመርታ መጥቃዕቲ ስለ ዝግበር ጉጅለታት ነንኡስ ጉጅለታት ማለት እዩ ተፈታቲነን ስለ ዘብላ፣ እቲ መውደቕቲ ብዙሕ ኣይረኣይን እዩ። ኣብ ናይ ካልኣይ ኣብዞም ጁኒየር ኣብ ዝተገብረ ቅፅበታዊ ውድድር ርኢና ኢና። መውደቕቲ ኣጋጢሙ። ኣብቶም ናይ ዓበይቲ ኣብ ትሕቲ 23 እቶም ኤሊትን ግን ኣይንርእየና ዝበዝሐ ግዜ። እሱ ከዓ እንታይ እዩ? እቲ ብኣግኡ ተፈናቲቶም እዮም ዝኣትዉ። ስለዚ እቲ መውደቕቲ ደይ ንሪእየሉ ምኽንያት እቲ ፀወታ ክሕይል ፍጥነት ክመፅእ ከሎ ዝበዝሕ ግዜ መውደቕቲ ኣየጋጥምን እዩ። ብኸምኡ ምኽንያት እዩ እቲ መውደቕቲ ደይ የጋጥም። ኣብ ዝረኣናዮ፣ ብኸምኡ ምኽንያት እዩ እቲ መውደቕቲ ደይ ራይ፣ ኣብ ክቡራት ተዓዘብቲ ፀወታ ንክዛዘም ሓደ ዙርያ ራይ፣ ክቡራት ተዓዘብቲ ፀወታ ንክዛዘም ሓደ ዙርያ ራይ፣ ናብ ናይ መወዳእታ ዙርያ ንዓወት ዳርጋ ዝተቐረበ ኮይኑ ይስምዓካ። ናብ ናይ መወዳእታ ዙርያ ንዓወት ዳርጋ ሓበሬታ ክህልወና እዩ። ናብኡ ከስግረኩም። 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 ሓበሬታ ተቐዳዳማይ ሚልክያስ ማእከለ ናይ መወዳእታ ደወል ይድወለሉ ኣሎ። ንመቕደል ጣቕዒት ተቐዳዳማይ ሚልክያስ ማእከለ ናይ መወዳእታ ደወል ይድወለሉ ኣሎ። ናይ መወዳእታ ደወል ይድወለሉ ኣሎ። ተቐዳዳማይ ሚልክያስ ማእከለ ናይ መወዳእታ ደወል ይድወለሉ ኣሎ። ተቐዳዳማይ ሚልክያስ ማእከለ ናይ መወዳእታ ደወል ይድወለሉ ኣሎ። ተቐዳዳማይ ሚልክያስ ማእከለ ናይ መወዳእታ ደወል ይድወለሉ ኣሎ። ማእከለ ናይ መወዳእታ ደወል ኣርእዮም በሎም። ዝኸይድ ጉዳይ ኣለዎ ቃልሲ ሃገረይ ቃሉ ወግሕ ክመሲ ቀሪቡ ርሒቑ ወራሲ። ሕራይ ክቡራት ዓዘብትና ተመሊስናኩም ኣለና። ፀወታ ንክዛዘም ዳርጋ ሓደ ዙርያ 10.2 ኪሎ ሜትር ተሪፍዎ ኣሎ። ኣብ መንጎ ሚልክያስ ማእከለን ካልኦት ጉጅለን ዘሎ ጋግ ድማ ኣዝዩ ዝተጋነነ ኮይኑ ይስማዓኒ እሞ ሚልክያስ ወሲድዋ ድዩ ከመይ እዩ? ወሲድዋ እዩ። ካብ ኪሎ ሜትር ናብ ኪሎ ሜትር እናገፍዐ እዩ ክኸይድ ዘሎ። ኣብ መንጎ ካልኣይን ሳልሳይን ዝግበር ርብርብ ጥራይ ኢና ክንርኢ። ስለዚ እቲ ተፈጢሩሉ ዘሎ ጋፕ፣ በዚ ዝኸድዎ ዘለዉ ኣካይዳ ናይ ምርካብ ተኽእሎ ዳርጋ ተዛዚሙ እዩ ዘሎ። እሱ እዩ። ሚልክያስ ዳርጋ 99 ሚእታዊት ወዲእዎ እዩ። 1 ደቂቕን 45 ካልኢትን እዩ። ስለዚ ኣዝዩ ገፊሕ እዩ። ኣዝዩ ገፊሕ እዩ። ኣዝዩ ገፊሕ እዩ። ስለዚ ሚልክያስ ማእኸለ እንኳዕ ሓጎሰካ። ምናልባት ኣበየናይ ህሞት እያ እዛ ፀወታ ተዓዋቲኣ ነፂራ? ካብ ፎርቶ ምስ ደይቡ እዩ መጥቃዕቲ ዝገብራ ኮይኑ ይስምዐካ፣ እታ ስክሪን ስለ ዘይረኣና እያ። እዋ። በዚ ኣጋጣሚ ከዓ ኣብ ናይ ክልቲኦም ይኸይድ ዶ ይኸይድ ዶ ብዝብል ኣጋጣሚ ነቲ ጋብ ተፈጢሩ ከዓ ፅቡቅ ገይሩ ከዓ ከመሓድገሎም ፈቲኑ ማለት እዩ። በዚ ንሪኦ ዘለና ከዓ ናይ ዓመት ዓወታይ ንሆም ዘርኣይ ማለት እዩ መጥቃዕቲ ገይሩ ናብ ሄኖግን ናብ ናትናኤል ተስፋፂንን ናብ ምፅጋዕ ይኸይድ ኣሎ። ዓባይ ግሩፕ እውን እናቐረበት ትመፅእ ኣላ። ስለዚ እቲ ውድድር ካብ መጀመርትኡ ናሃሪ ዝተሓወዞ ምትእልላኽ ዘለዎ መጥቃዕቲ፣ መልሰ መጥቃዕቲ፣ ፅቡቅ ዝኾነ ስሕበትን ፍጥነትን እናተረኣየ መፅዩ። በዚ ኣጋጣሚ ድማ ናይ ኩሉ ውህሉል ድምር፣ ሚልክያስ በየነ ከዓ ዓብላሊ ኮይኑ ነዚ ቻምፒዮን ዘውዲ ማእኸል ወሲድዎ ኣሎ። ነዛ ናይ ሎማዓንቲ ውድድር እቲ ዝሓየለ ተቐዳዳማይ ድዩ ወሲድዋ ዋላስ እቲ ዝበልሐ እዩ ወሲድዋ? እቲ ዝበልሐ እዩ ወሲድዋ። ምናልባት ሚልክያስ ነዚ ፀወታ ብኸመይ ብዝግባእ ኣንቢብዎ? ኣብ ዝሪኡ ዘለዉ ተቐዳደምቲ ኣይሰደዶምን። ማለት እቶም ነቲ ፀወታ ከመቁሩ ዝኽእሉ ብኣግኡ እዩ ኣለልዎም። ከምታ መጀመርታ ዝበልናዮ ንፀወታ ናይ ዞባ ናይ ሻምፒዮን ሄኖክ ሙሉብርሃን፣ ናትናኤል ተስፋጽዮን፣ መርሃ ቅዱስ ሓደ ካብቶም ዘማእዝኑ እዮም። ሕጂ ነዚ ስለ ዝተገንዘበ እዩ ከዓ ኣብ ዝሪኦም ኮይኑ ነዚ ነገር እዚ ተገንዚቡ ካብ ድሕሪኦም ከይተፈልየ ማለት እዩ። ቅድሚኦም ቅድሚ ናትናኤልን ተስፋጽዮን ኣታ ገይሩ እዩ ከይዱ። ድሓር እዮም መፂኦም እሶም። እሶም ምስ መፁ ከዓ ናብቲ ቅድሚት ኣብ ሰገሩ ከዓ ባዕሉ እዩ ሰጊሩ። ስለዚ እዚኦም ከም ደስግኡ ብዝኸዱ ከዓ ክኸዱ ስለ ዝኽእሉ ስለ ዝፈለጠ እዩ ድማ ነዚ ኣመሓዲሩ ኣመቓሪሑ ነዚ ንሪኦ ዘለና ዓወት ክበቅዕ ክኢሉ። ምናልባት ኣብዛ ፀወታ ንዓኻ ከም ሰመረ ዝያዳ ዝመሰጠካ ተቐዳዳማይ፣ ትፅቢት ዘይገበርካሉ ግን ካብ ትፅቢትካ ወፃኢ ብሉፅ ብቕዓት ዘርኣየካ ተቐዳዳማይ መን ነይሩ? ኬቨን ተኽለማርያም ባዕሉ ተዓዋቲ ናይዚ ውድድር ዝኸውን ዝቃረብ ዘሎ ሚልክያስ ማእኸለ። ኦኬ፣ ምናልባት ኣብዛ ናይ ኬቨን ምናልባት ንተቐዳመይቲ ጉጅለ፣ ነታ ጉጅለ ኣብ ገለ እዋናት ክስሕባ ርኢናዮ ኢና። ምናልባት ብብቕዓት ይኹን ብዓቕሚ ደረጃኦም ኣይኮነን። ሕጂ ዝዓቢ ዘሎ ተቐዳዳማይ እዩ። ኣብ ቀጻሊ እቲ ናቶም ቦታ ክትከኣልና ትፅቢት ንገብረሉ ተቐዳዳማይ እሞ ምናልባት እታ ክስሕባ ዝፈተነ ህሞት ዶ ምናልባት ዋጋ ከፊላ ትኾን ንብል ንኽእል ካብ ብፆቱ? እታ ናይ ምስሓብ ደይኮነ ናይ ዓቕሚ ጉዳይ እዩ እዚ። ዓቕሚ ናይ በዓል ኬቨን፣ ናይ ሚልክያስን ናትናኤልን ሄኖክን ምስኦም ዝዳረግ ነገር ኣይኮነን። ትሕቲ 23 ዓመት እዩ። ትሕቲ 23 ዓመት ምዃኑ ከዓ እቲ ዝተወዳደሮ ውድድርን እሶም ዝተወዳደሮ ውድድርን ከዓ ኣዝዩ ጋባ ኣለዎ። ኣብ መጥቃዕቲ ከዓ ብትኽክል ከዓ ክቋፀሮም ዝኽእል ከዓ ተቐዳዳማይ ኣይኮነን። ግን ንዝተናውሐ ኪሎ ሜትር ከምዚ ኢሎም ምስኦም ክጓዓዝ ክትሪኦ ከለኻ ናይ ብሓቂ ዝድነቐ ተቐዳዳማይ እዩ። ምናልባት ነዛ ናይ ሎማዓንቲ ፀወታ፣ ነዛ ናይ ሎማዓንቲ ውድድር ብሓንቲ መስመር ግለፃ እንተዝብሉኻ ነይሮም ሲ እንታይ ኢልካ ምገለፅካያ ነርካ እዛ ፀወታ ናይ ሎማዓንቲ? ካብ ትፅቢት ወፃኢ እያ ንዓይ። በቃ? ማለት ትፅቢተይ ዝነበረ ማለት እዩ። በቲ ዝረኣናዮ ብቕዓት ዘመዝግቦ ውፅኢት ሄኖክ ሙሉብርሃን፣ ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄር፣ ከምኡ በዓል መዋእል ግርማይ፣ ካልኦትን ተቐዳደምቲ ከምቲ ዝሓሰብናዮ ኣይኮነን። እቶም ክልተ ግን ብርግጽ እቲ ገሚትናዮ ዝነበርና ክሳብ እዛ ናይ መጨረሻ ዝቃለስዋ ዘለዉ ትጽቢት ርኢና ኢና ማለት እዩ። ስለዚ ካብ ትጽቢት ወጻኢ ንዓይ እዚ ዓወት እዚ ማለት እዩ። ምናልባት ምስ ናቶም ዓቕምን ብቕዓትን ኣጋናዚብካ ማለት እዩ። ምስ ዝረኣናዮ ድሕረ ባይትኦም ውፅኢቶምን ዓቕሞምን። ሚልክያስ ማእከለ ምናልባት ዳርጋ ተዓወት ምሃብ ጥራይ ተሪፋቶ ዝብል ግምት ኣለኒ። ኣብ ዝሓለፉ ዓመታት ምናልባት ኣብ መገብቲ ጋንታታት ዝነበሩ ተቓረምትና ከምቲ ዝድለ ናብ ቀዳመይቲ ጋንታ ክኣትዉ ኣይረኣናዮምን። ናይ ቀረባ ኣብነት ተሪና መዋእል ግርማይ ኣብታ ዋን ቴሪዩዝ ቴክኖር ትብል ናይ ኢንተርማርሼ መጋቢት ጋንታ ነዊሕ ግዜ ተፃዊቱ፣ ግን ኣብ ናይ ኣንደር 23 ኣብ ትሕቲ 23 ዓመት ዝኣመሰሉ ውድድራት እዩ ዝሳተፍ ነይሩ። ናብ ቀዳመይቲ ጋንታ ኣይዓበየን እሞ ምናልባት እዚ ዓወት እዚ ምናልባት ሚልክያስ ዳርጋ ተዓወት ሂብናዮ ኣለና ከም ትሑዝ ንግበሮ እሞ ምናልባት ናብ ቀዳመይቲ ጋንታ ኢኒዮስ ናይ ምስጋር ዕድላት ኣብ ምኽፋት እዚ ዓወት እዚ እንታይ ተራ ክህልዎ እዩ? ናትናኤል ተስፋጽዮን እውን ካብ ከም ዝተበጊሱ እዩ ነቲ ናብታ ዝለዓለት ጋንታ ዝኣተወ። ኣብ መጋቢት ናይ ሳውዝ ኣፍሪቃ ጋንታ ዝነበረት ነቲ ዓወት ናይ ሳልሳይ መድረኽ ቀዳማይ ደይኮን ናይ ሳልሳይ መድረኽ ምስ ተዓወተ ነታ ናይ ትሕቲ 23 ዓመት ምስ ኣምፀ እዩ ናብ ላዕሊ ክሰግር ክኢሉ ማለት እዩ። ብኡ መንፅር ካብ ብቕዓቱ ካብ ግዜ ናብ ግዜ እናዓበየ ኣብ ዝኸደሉ ግዜ ካልኦት ናይ ኤውሮጳ ጋንታታት ከም ባርድያን ዝኣመሰላ ክሓፍኦ ክኢሎም። ካብኡ ኸ ኣይሓመቐን ነዚ ሕጂ በፂሕዎ ዘሎ ክበፅሕ ክኢሉ። ከምኡ እውን ሚልክያስ ድሕረ ባይትኡ ርኢ እንተቢልናዮ ኣብ ዞባ ማእከል ክንብሎ ፀኒሕና፣ ክንጠቕሶ ፀኒሕና፣ ክንደጋግሞ ብፅቡቕ ብቕዓትን ብርክት ዝበለ ዓወታትን ተጎናፂፉ ናብ ባይክ ኤድ ክኸይድ ክኢሉ ማለት እዩ። ዋላ ነቲ ናይቲ ማሕበር ቅድም ብሽክለታ እቲ መምሃሪ ንብሎ ማለት እዩ፣ ናብ ካልእ ጋንታ እዩ ክመርፅ ክኢሉ። ስለዚ ካብኡ ድማ ካብ ባይክ ኤድ ኣብ ባይክ ኤድ ኮይኑ እውን ፅቡቕ ውፅኢት ኣርእዩና እዩ። ምስ ቀዳሞት ሰለስተስ ኣብ ገለ ውድድራት ኣብ ኤሽያ ኣብ ዝተገብረ ርኢና ኢና ምስ ቀዳሞት ሰለስተ። ብኡ መንፅር ከዓ እታ ጋንታ ኢኖስ ማለት እዩ፣ ካብቶም ንብሽክለታ ዓለምና ብተፃወትቲ፣ ብባጀት፣ ብኩሉ እንትና ነገር ደሓን ዝኾነ ተቐዳዳማይ ከዓ ክትሓርዮም ክትመርፀን ክኢላ። እዛ ቻምፒየን ኣብ ዝደፍአላ ወሲድዋ እዩ። ስለዚ ደረጅኡ ሓፍ ዝብል ኮይኑ ይስምዐኒ ማለት እዩ። ምናልባት ዓቕሚ ናይ ሚልክያስ ማእከለ ኣብ ዝሓለፉ እዋናት ከም ናይ ሽኳ ተቐዳዳማይ ኢና ክንገልፆ ፀኒሕና። ብሓፈሻ እውን ኣብ ኣስመራ ኣብ ዝነበረሉ እዋናት ኣብ ቅፅበታዊ ውድድር ዝነበሮ ፍሉይ ብቕዓት ተራእዩ። ምናልባት ንቢንያም ግርማይ ክትክእ ዝኽእል ተቐዳዳማይ ኢና እንዳበልና ኢና ንዕለሉን ዜና ንሰርሓሉን ነርና እሞ፣ ግን ካብቲ ፍሉይነቱ ሚልክያስ ማእከለ ናይ ክላሲክ ተቐዳዳማይ ዓይነት ባህሪ ዝሓዘ ዶ ኮይኑ ይስምዓካ? እስኪ ብዛዕባ ሓደ ናይ ክላሲክ ተቐዳዳማይ ከ እንታይ እንታይ እዩ ዘማልእ ንሚልክያስ ከም ኣብነት ኣምፂኻ? ሚልክያስ ማእኸለ ናይ ክላሲክ ተቐዳዳማይ ዝኾነሉ ወይ ክኾነሉ ዝኽእል እንደገና በቲ ዝበልካዮ ሚልክያስ ኣብዚ እዋን እዚ ናይ ሽኳ ተቐዳዳማይ ዋላ ክሮኖሜተር ታይም ትራያል ይስዕር ነይሩ እዩ። ንሕና ኣየለለናዮን በቲ ዘርእየና ዝነበረ ውፅኢት ስፕሪንተር ወይ ከዓ ናይ ሽኳ ተቐዳዳማይ ኢልና ንድምድሞ ነርና ደኣ እምበር፣ እቲ ናቱ ዳታ ርኢና ሕጂ ካልእ ተቐዳዳማይ ወይ ከዓ ካልእ ዓይነት ዓቕሚ ዘለዎ ክኸውን ይኽእል እዩ። ፓንቸር ክኸውን ይኽእል እዩ። ዋላ ሓደ ካብቶም ከም ናይ በዓል ናትናኤል ተስፋፅዮን ዝኣመሰሉ ተቐዳዳማይ ክኸውን ይኽእል እዩ። ግን ብዝበዝሕ ኣብዚ ዝርእዮ ነበርና ነቲ ናይቲ ስፕሪንት ዝግበር ብርኡይ ዕብለላይ ክዕወተሉ ዝረአ ነይሩ። ካብ ከምኡ ተበገሰ ናይ ሽኳ ተቐዳዳማይ ንብሎ። ኪንኡ ግን ኣብ ገለ ውድድራት ናይ ዞባ ማእከል ኣብ ዝግበር ዝነበረ ኣብ ዓቐብ እውን ደይቡ ምስ ቀዳሞት ሰለስተ ዝረኣናሉ ኣጋጣሚ እውን ኣሎ። ስለዚ እቲ ዝህሉ ክቡራት ተኸታተልትና፣ ከምዚ ንዕዘቦ ዘለና የብለና ነይሩ ኸውን። ግን ተቐዳደምቲ ኣብ ኣብዚ እዋን እዚ ዝተፈላለዩ ክሪኦ ከለኹ ጉጅለታት ናይ ክላሲክ ተቐዳዳማይ ካብ ምዃን ሓሊፉስ ዝረግፅ ተቐዳዳማይ ከም ግዜ ክተሓዘሉ እዩ። ፓንቸር ኣኽበር ጸጥታ ኸኣ በቦታና ሒዝና ኮይኑ ይስምዐኒ። ደጋፊ ኸኣ ክሳብ እቲ ናቱ ዳታ ዘይፈለጥና ከምዚ ክንብል ኣይንኽእል ኢና። ግን ብዘርእዮ ጸወታ ወይ ከዓ በቲ ዝገብሮ ዘሎ ውፅኢትን ምንቅስቃሳትን ካብ ስፕሪንተርሲ ናብ ፓንቸር ገይረ እየ ኣነ ክገልጾ ዝፍትን ማለት እዩ። ደገፍ ንግበረሎም። ሚልክያስ ማእከለ ኣብ ዓበይቲ ዓለም ለኻውያን ውድድራት ወርልድ ቱር ይኹን ግራንድ ቱር ውድድራት ንሪኦሉ ግዜ መዓስ ይኸውን? ብሃሳስ ግምት። ኣይክነውሕን እዩ። ማለት ኣብዚ ዝሓለፈ ውድድር ብዝረኣናዮ፣ እዚኣ ኸኣ ቀላል ኣይኮነትን ማለት እዮም። ናቱ ኣሰልጠንቲ ኣለዉ፣ ናቱ ኣካየድቲ ጋንታ ኣለዉ። ንዕኡ ብዕቱብ ሰሪሖም ጸሪቦም ናብ ካልእ ደረጃ ንኽዕትዎ ንሽሞምን ንሽሞምን ኢሎም ብርቱዕ ጻዕሪ ዝጽዕረሉ ኮይኑ እዩ ዝስምዐካ። ስለዚ ኣብቲ ዝለዓለ መድረኻት ናይ ውድድራት ናይ ዓለምና ንሪኦሉ ርሑቕ ኣይክኸውን እዩ። ሕራይ፣ ሰመረ ጸወታ ናብ ምዝዛም ገጺኡ ዝተወሰነ ሜትሮታት እዩ ተሪፍዎ ዘሎ። ካብዚ ቀጺልና ድማ ካብ ባሕቲ መስከረም ካብ ዝርከብ ግዝያዊ ስቱድዮና ንሓፈሻዊ ናይቲ ናይ ጸወታ ኩነታት ብዝምልከት ናብኡ ክነስግረኩም ኢና። ምሳና ጽንሑ። ምሽ እንታይ ትብል ኣለኻ? እንዳ ደስ ተባሃልኩላ። እንዳ ሕጂ እንዴት ተባሂለላ? ደስ ተባሃልኩላ። ሕጂ ጠሚተ እያ ትገርም። ኪሎ ናይ ቫንጃን ካልሲ። እንታይ ዓይነት ሰብ እዩ ዝብሊ? ዋ፣ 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 ዋ። ዋ። ኣብ መወዳእታ እንታይ? ነፋስ። መፂኡ፣ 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 መፂኡ። እንታይ ዓይነት ወዲ? ይፍጠረሉ ግን። ናበይ? ናበይ? ዋ! ጌጋ። በዚ መፂ፣ በዚ መፂ። መፂ፣ ዋው፣ መፂ፣ መፂ። ኦርተርና ሕጂ ድዩ ኣለዉ? ካልኣይ ተዓክስ ስለ ወፀ ድምል። ዋ፣ ውዳይ ምርዳዳ ሊያራዝ ኣይጎቢጣን ድዩ? እዋይ ኣንበሳ። ሓሙሽተ ጅሮ ክተርፋ ከለዋ ድዩ ዝሃደም? ዓሚ ደኣ ተዳኺሙ። ግጎይ እኮ ጣዕሚ ረኺቡ። ሞተር ብሽክለታ ቀሪቡ፣ መኪና ሞተር ብሽክለታ ንቕድሚት ሰዓብ፣ ሰዓብ፣ ሰዓብ ኩልኻ ሞተር ብሽክለታ ንቕድሚት መኪና። ሚልክያስ ማእከለ ንበይኑ መፂኡ ኣሎ። ሚልክያስ ማእከለ ዕዉት ሻምፒዮን ኤርትራ 2026። ተቐዳዳማይ ጋንታ ኢኖስ ሚልክያስ ማእከለ። ተዓዋቲ ሻምፒዮን ኤርትራ 2026። እንኳዕ ሓጎሰካ ሚልክያስ ማእከለ። ዕዉት ሻምፒዮን 2026 ሚልክያስ ማእከለ። ከመይ ጸኒሑ? Thank you። ዋዕ፣ ጉቦይ፣ ታንደይ ኮ ጉልበት። እዋዕ። ኣውፅዎም፣ ኣውፅዎም፣ ሓንሳብ ክፈተሎም። ክፈታ። ኩላትና ኣብ ዘለናዮ፣ ሓንሳብ ኣብ ዘለናዮ። ዲቪዥን ዘለኹም ኣባላት ቦታኹም ሓዙ። ኣብ ዲቪዥን ዘለኹም ኣባላት ቦታኹም ሓዙ። ኣብ ዲቪዥን ዘለኹም ኣባላት ቦታኹም ሓዙ። ኩላትና ኣብ ዘለናዮ። ሕጂ እዚኦም እንታይ ምስ ስፕሪንተር ክገብሩ ድዮም? እዚኦም ክልቲኦም? ኣው ጊሽ! ወዲ ሙሌ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ከምዚ ክንዕዘቦ ዝጸናሕና ኣባል ጋንታ ኢኒዮስ ሬሲንግ ኣካዳሚ ሚልክያስ ማእከለ ዘውዲ ሻምፒዮን ኤርትራ 2026 ደፊኡ ኣሎ። መበል 12 ተቐዳዳማይ ዘውዲ ሻምፒዮን። ነዚኦም ክልተ ጎላት ኣሎ። ኦኬ፣ ሃረ። ነዚኦም ንርኣዮም ቅድም ለካ። ሃረ። ወዲ ሙሌ ካልኣይ ተዳ ፍሉጥ እዩ። ኣይኮነን፣ ኣክሽን። ኣይ። እዋ። ትካትዕ እዮም ደሎ። ኣይ፣ ወዲ ሙሌ፣ ዋ፣ ስፕሪንተር ታሕቲ ገብሮ። ወዲ ሙሌ ይገብረሉ። ኣርቲስት ጉቦይ፣ ብሓቂ ሰብኣይ። እታ ከመይ ኢና እዚኦም? ውረዮም ዚግዛግ ይኸዱ ኣለዉ። ዚግዛግ ይኸዱ ኣለዉ። እንታይ ምኾይና ኣሎ? ስጋዕ እዚኣ ድሞ ጽንሓ። ኣኪሽ ኮነ ብሓቂ። ተቐዳደምቲ ናትናኤል ከምኡውን ሄኖክ ናይ መወዳእታ ቅጽበታዊ ውድድር የካይዱ ኣለዉ። ጣቕዒት። ይብዎ፣ ይብዎ እምበር ኣይደልየን እንተሰ። ይብዎ። ዝኸበርኩም ተዓዘብቲ፣ ሻምፒዮን ቅድድም ብሽክለታ ኤርትራ 2026 ኣቐዲሙ ዝተኻየደ ጸወታ ዳርጋ ተዛዚሙ ኣሎ። ዋላ እኳ መብዛሕትኦም ተቐዳደምቲ ብሕጂ ዝኣትዉ እንተኾኑ፣ ተዓዋቲኡ ግን ኣነጺሩ እዩ። ኣባል ጋንታ ኢኒዮስ ሬሲንግ ኣካዳሚ ሚልክያስ ማእከለ ዘውዲ ሻምፒዮን ኤርትራ 2026 ደፊኡ ኣሎ። መበል 12 ተቐዳዳማይ ንሻምፒዮን ኤርትራ ክዕወተሉ ዝኸኣለ ተቐዳዳማይ ኮይኑ ኣሎ። መብዛሕትኦም እቶም ቅድሚ ሕጂ ዝተዓወቱ ተቐዳደምቲ ገሊኦም ክልተ ስለ ዝተዓወቱ እዩ እቲ ቁጽሪ ናብ 12 ኮይኑ ኣሎ ማለት እዩ። ንምዝኻር ዝኣክል ኣብ 2008 ዳንኤል ተኽለ ሃይማኖት ካብ ዞባ ደቡብ ሻምፒዮን ኤርትራ ኮይኑ፣